ሰላም፣ ኤፍሬም ኣፍሬ። እዚ መቐጸልታ ናይቲ ብተኸታታሊ ዝቐርብ ዘሎ ኣብ ሪል ስቴት፣ ብፍላይ ከዓኒ ዱባይ ሪል ስቴት ኣተኪሩ ንኣውፈርቲ ብፍልጠት ዝተሰነየ ወፍሪ ንኽገብሩ ንኽሕግዝ መታን ተባሂሉ ነዳልዎ ዘለና መደብ እዩ። ኣብ ሪል ስቴት ከነውፍር ከለና ንዓና ዝኸውን ምስ ባጀትናን መደብናን ዝኸይድ ዓይነት ኣባይቲ ምምራጽ ወሳኒ ነገር እዩ። ኣብ መንበሪ ኣባይቲ ከነውፍር ንሓስብ ተለና ሰለስተ ምርጫ እየን ዘለዋና። ኣፓርትመንት፣ ታውን ሃውስ፣ ቪላ። እዚኦም ሰለስተ ዓይነታት ኣባይቲ እዚኦም ነናቶም ላይፍ ስታይል፣ ባጀትን ናይ ወፍሪ ዕላማታትን እዩ ዘለዎም። ዓማዊል ኣብ መንጎ እዞም ሰለስተ ዘሎ ፍልልይ፣ ጥቕሚ፣ ጎደሎታትን ዋግኦም ክሳብ ክንደይ ይበጽሕ፣ ክራይከ ክሳብ ክንደይ ከምጽእ ይኽእል ብዝግባእ ንኽርድኡ መጠን ኣብ ሰለስተ ክፋላት ገይረ ከቕርበልኩም እየ። ንሎማዓንቲ ኣፓርትመንትስ ዝብል ክንሕዝ ኢና። ኣብ ዝቕጽል ቪድዮ ከዓኒ ታውን ሃውስን ቪላን ክንርኢ ኢና። ክሳብ መወዳእታ ተኸታተሉ። ኣፓርትመንት መብዛሕትና ከም ንፈልጦ ካብ ሰለስተ ደርቢ ንላዕሊ ቁመት ዘለዎ ሰባት ብሓባር ዝነብርዎ ህንጻ ኮይኑ፣ ዝበዝሕ ግዜ ናይ ሓባር ኣገልግሎትን መዘናግዒ ማእከላትን ዘጠቓለለ እዩ። ካብቲ ዘለዎ ብልጫታት ንምጥቃስ፣ ሓደ ርትዓዊ ዋጋ እዩ። ምስ ታውን ሃውስን ቪላን ክወዳደር ከሎ ዝሓሰረ ስለ ዝኾነ ብናይ ዝበዝሑ ኣውፈርቲ ዓቕሚ ወይ ባጀት ክግዛእ ይኽእል። በዚ ምኽንያት ንመጀመርያ ግዜ ከውፍሩ ንዝመጹ ኣውፈርቲ ቀዳማይ ምርጫኦም ይኸውን። ካልኣይ ልዑል ናይ ክራይ ጠለብ። መብዛሕትኡ ግዜ ኣፓርትመንትስ ኣብ ማእከል ከተማ ወይ ሹቕ ስለ ዝርከቡን ብርትዓዊ ዋጋ ስለ ዝካረዩን ዘለዎም ጠለብ ልዑል እዩ። በዚ ምኽንያት ከኣ ንኣውፋሪ ወርሓዊ ዘምጻሉ ሪተርን ወይ ትርፊ ካብ ናይ ታውን ሃውስን ቪላን ዝዓበየ እዩ። ብናይ ዱባይ ዕዳጋ እንተርኢናዮ ሕጂ ኣፓርትመንትስ ንዓመት ካብ 7 ክሳብ 10% ትርፊ የምጽኡ። ሳልሳይ ኣሚኒቲስ። ኣሚኒቲስ ማለት መዘናግዒ ንጥፈታት ኮይኖም ኣብ ዱባይ ዳርጋ ኣብ ነፍሲ ወከፍ ቢልዲን መሐንበሲ፣ ሲኔማ፣ ጂምን ስፖርታዊ ንጥፈታትን መጻወቲ ናይ ቆልዑትን ካልእን ዘማልአ ብምዃኑ ካብ ገዛኻ ከይወጻኻ ብዙሕ መዘናግዒ ንጥፈታት ይህልወካ። ራብዓይ ቀሊል መሸጣ። ከምቲ ኣቐዲመ ዝገለጽክዎ ርትዓዊ ዋጋ ብምዃኑ ጠለብ ስለ ዘለዎን ክትሸጦ ኣብ ትደሊ ግዜ ብቕልጡፍ ክሽየጥ ይኽእል። እዚኦም ገለ ካብቶም ብልጫታት ናይ ኣፓርትመንት ኮይኑ፣ እዚ ማለት ግን ኣብ ኩሉ ዘውፈርካዮ ፕሮጀክት ከምዚ ዓይነት ብልጫ ትረክብ ማለት ኣይኮነን። ኣብ ዘይጽቡቕ ፕሮጀክት እንተውፊርኩም ዘይጽቡቕ ሪዛልት ከኣኒ ክትጽበይዎ እዩ ዘለኩም። ሕጂ ናብ ጎደለታት ናይ ኣፓርትመንት ንኺድ። ሓደ ጽበት ቦታ። ኣብ ኣፓርትመንት ትውንኖ መሬት ኮነ ካንቸሎ የለን። እታ ውሽጢ ገዛ ጥራሕ ስለ ዝኾነት ዘላትካ ኤርያ ንዓቢ ፋሚሊ ዝምረጽ ኣይኮነን። ካልኣይ ሰርቪስ ፊ። እዚ ናይ ኣገልግሎት ክፍሊት ኮይኑ ኣብ ዓዓዱ ዝተፈላለየ መጸውዒታት እዩ ዘለዎ። ኣብ ዱባይ ግን ሰርቪስ ፊ እዩ ዝበሃል። ኣብ ኣፓርትመንት ሰርቪስ ፊ ካብ ታውን ሃውስን ቪላን ዝኸበረ እዩ። ኣብ ዱባይ ኣቨሬጅ $4 ፐር ስኩዌር ፉት እዩ። 1000 ስኩዌር ፊት ገዛ እንተገዚእኩም ዓመታዊ $4000 ናይ ሰርቪስ ፊ ክፍሊት ኣለኩም ማለት እዩ። ሳልሳይ ውሑድ ዕቤት ዋጋ። እዚ ማለት ኣፓርትመንት ሽሕ እኳ ጽቡቕ ናይ ክራይ ትርፊ ዘምጽእ ተኾነ ዕቤት ዋጋ ናይቲ ገዛ ግን ትሑት እዩ። ብናይ ዱባይ ዕዳጋ እንተኸይድናዮ ዓመታዊ ካብ 10 ስጋብ 15% ወሰኽ እዩ ዝገብር። ምስ ታውን ሃውስን ቪላን ከነረኣእዮ ከለና ፍርቂ እዩ ዝኸውን ዘሎ። ናይ ኣፓርትመንት ብልጫን ጎደሎታትን ዝረኣናዮ ክመስል ከሎ ዋጋታትን ሳይዝን ኣብ ዱባይ ከመይ ከም ዝመስል ንምርኣይ ከኣ ኣፓርትመንትስ ካብ ስቱድዮ ዝጅምሩ ኮይኖም ክሳብ ሰለስተ መደቀሲ ኣሎ። ሳሕቲ ክሳብ ኣርባዕተ መደቀሲ ንረክብ ኢና፣ እቲ ዝበዝሐ ግን ክሳብ ሰለስተ መደቀሲ እዩ። ስቱድዮ ክንብል ከለና መደቀሲ ክፍሊ ዘይብሉ ሓደ ክፍሊ ኮይኑ ሽቓቕ፣ ክሽነ፣ በለኮና ዘማልአ እዩ። ኣብ ገለ ፕሮጀክትስ ከኣኒ ሕጂ ኣብ ዱባይ ተለሚዱ ዘሎ ሓድሽ ቅዲ ኣሎ። ኣብ በለኮናኹም ናይ ውልቂ መሐንበሲ ይግበረልኩም። እዚ ካብ ስቱድዮ ጀሚሩ ክሳብ ሰለስተ መደቀሲ ኢና ክንረኽቦ ንኽእል። ኣቨሬጅ ናይ ስቱድዮ ሳይዝ ካብ 350 ስኩዌር ፊት ክሳብ 500 ስኩዌር ፊት ወይ ብሜትሮ ኳድሮ እንተርኢናዮ ካብ 32 ሜትሮ ኳድሮ ክሳብ 46 ሜትሮ ኳድሮ እዩ ዝበጽሕ። ዋጋ ካብ $150,000 ክሳብ $200,000 ኮይኑ ኣብ ገለ ፕሮጀክትስ ወይ ከባቢታት ካብዚ ክሓስር ይኽእል፣ ካብዚ ክበዝሕ ይኽእል። እቲ ዝበዝሐ ግን ኣብ ውሽጢ እዚ ዝጠቐስናዮ ሬንጅ እዩ ዝርከብ። ስቱድዮ ንውልቁ ዝነብር ሰብ ጠልቦ ብምዃኑ እሞ ኸኣ ዱባይ ዝበዝሐ ሰብ ንውልቁ ወይ ምስ ኣፍቃሪኡ ዝመጽእ ስለ ዝኾነ ጠለብ ናይ ስቱድዮ ላዕሊ እዩ። ክራይ እንተርኢናዮ ንዓመት ብገምጋም ካብ $15,000 ክሳብ $30,000 ይካረ። ሓደ መደቀሲ እንተኢልና ከኣኒ ክልተ ክፍሊ ኮይኑ እቲ ሓደ ሳሎን እቲ ሓደ ከኣ ንመደቀሲ ክፍሊ እዩ። ክልተ ሽቓቕ፣ ክሽነ፣ በለኮና ዘጠቓለለ ኮይኑ ከምቲ ኣብ ናይ ስቱድዮ ዝጠቐስክዎ ናይ ውልቂ መሐንበሲ ዘለዎ እንተደሊኻ ከኣኒ ኣብ በለኮና ስዊሚንግ ፑል ዘጠቓለለ እዩ። ናይ ዋን ቤድሩም ኣፓርትመንት ሳይዝ ገምጋም ካብ 650 ስኩዌር ፊት ክሳብ 950 ስኩዌር ፊት ወይ ከኣ 60 ሜትሮ ኳድሮ ክሳብ 88 ሜትሮ ኳድሮ እዩ። ካብዚ ዝንእስ ወይ ካብዚ ዝዓቢ እውን ክትረኽቡ ትኽእሉ ኢኹም። ዋጋታት ካብ $250,000 ክሳብ $450,000 በጽሕ። እዚ እውን ካብዚ ዝሓስር ኣሎ፣ ካብ ዝኸብር ኣሎ። ክራይ ከኣ ንዓመት ካብ $20,000 ክሳብ $40,000 ይካረ። ክልተ መደቀሲ ከኣ ሰለስተ ክፍሊ ኮይኑ ሓደ ናይ ሳሎን ክፍሊ፣ ክልተ መደቀሲ ክፍሊ፣ ኣብ ገሊኡ ከኣ ናይ ሰራሕተኛ ክፍሊ ይውሰኾ። ሰለስተ ሽቓቕ፣ ክሽነ፣ በለኮና ዘጠቓለለ እዩ። ፕራይቨት ፑል ተመሪጽካ ከኣኒ ምስኡ ይጠቓለል። ናይ ክልተ ቤድሩም ክፍሊ ሳይዝ ካብ 1000 ስኩዌር ፉት ክሳብ 1400 ስኩዌር ፉት እዩ፣ ወይ 93 ሜትሮ ካድሮ ክሳብ 130 ሜትሮ ካድሮ ይበጽሕ። ዋጋ ካብ 370,000 ዶላር ክሳብ 650,000 ዶላር ይበጽሕ። ክራይ ከኣኒ ካብ 30,000 ዶላር ክሳብ 60,000 ዶላር ንዓመት ይካረ። ሰለስተ መደቀሲ ከኣ ሓደ ናይ ሳሎን ክፍሊ፣ ክልተ መደቀሲ ክፍሊ፣ ናይ ሰራሕተኛ ክፍሊ፣ ሰለስተ ወይ ኣርባዕተ ሽቓቕ፣ ክሽነ፣ በለኮና፣ ብዘይ መሐንበሲ ወይ ምስ መሐንበሲ ዘጠቓለለ እዩ። ሳይዝ ካብ 1500 ስኩዌር ፊት ክሳብ 2000 ስኩዌር ፊት ወይ 140 ሜትሮ ካድሮ ክሳብ 185 ሜትሮ ካድሮ ይበጽሕ። ዋጋ ካብ 700,000 ዶላር ክሳብ 1.1፣ 1.2 ሚልዮን ዶላር ይበጽሕ። ክራይ ከኣኒ ካብ 40,000 ክሳብ 80,000 ዶላር ይበጽሕ። እቲ ዋጋታት ሰፊሕ ፍልልይ ዘለዎ ምኽንያት ኣፓርትመንት ኣብ ዱባይ ኣብ ሰለስተ ምድብ እዮም ዝኽፈሉ። ኣፎርዳብል ላግጀሪ፣ ላግጀሪ፣ ኣልትራ ላግጀሪ ተባሂሎም ይፍለዩ። ኣፎርዳብል ላግጀሪ ርትዓዊ ዋጋ ዘለዎ ዘመናዊ ህንጻ ኮይኑ፣ ላግጀሪ ዝበሃል ከኣ ብኳሊቲ፣ ቦታ፣ ዋጋ ካብኡ ዝልዕል እዩ። እዚ ሕጂ ክህበኩም ዝጸናሕኩ ዋጋታት ናይ ኣፎርዳብል ላግጀርን ላግጀርን እዩ። ኣልትራ ላግጀሪ ኣፓርትመንትስ ዝበሃሉ ከኣ ኣብ ዝኸበረ ከባቢ ዝርከቡ ንሃይ ኔት ወርዝ ኢንዲቪጁዋልስ ተባሂሎም ዝህነጹ ጫፍ ናይ ላግጀሪ ዝርከቡ ህንጻታት እዮም። ንኣብነት ኣብ ቢች ፍሮንት ዝህነጹ ከም ኤማር ቢች ፍሮንት፣ JBR፣ ራሺድ ያትስ ኤንድ ማሪና ዝኣመሰሉ ወይ ብራንድድ ኣፓርትመንትስ ከም ኣድረስ፣ ቡጋቲ ረሲደንስ፣ ጀከብ ኤንድ ኮን ካልኦትን ኮይኖም ዋጋታት ሓደ መደቀሲ ካብ 800,000 ዶላር ስጋብ 1 ሚልዮን ዶላር፣ ክልተ መደቀሲ ካብ 1.2 ሚልዮን ክሳብ 1.5 ሚልዮን ዶላር፣ ሰለስተ መደቀሲ 2.5 ሚልዮን ክሳብ 3 ሚልዮን ዶላር ይበጽሕ። ካብዚ ብዕጽፊ ዝውስኹ እውን ኣለዉ። ኣፓርትመንትስ ብጠቕልሉ ነዚ ይመስል። ኣብ ዝቕጽል ክልተ ተኸታተልቲ ቪድዮታት ከኣኒ ብዛዕባ ታውን ሃውስን ቪላን ብዝርዝር ሒዘልኩም ክመጽእ እየ። ካብዛ ቪድዮ ዝኾነ ኣገዳሲ ሓበሬታ እንተረኺብኩም ላይክ፣ ሼር ብምግባር ናብ ካልኦት ከም ትበጽሕ ግበርዋ። ስጋብ መወዳእታ ስለ ዝተኸታተልኩምኒ፣ thank you።